بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تربية الأولاد في الإسلام ወይ ደቅና ኣተዓባብያ በቲ እስልምና ዝብሎ ማለት እዩ። መበል ራብዓይ ክፋል ክንቅጽል ኢና። ኢብራሂም ዓለይሂ ሰላም፣ ከምቲ ካብ መጀመርታ ዝገለጽናዮ እንዳጸናሕና ማለት እዩ። ሕጂ ኸኣ ኣብዚ ኣያ እዚ ኣብ ሱረት ኢብራሂም ካብ ኣያ 37 ስጋብ 40 ዘሎ፣ ከምዚ ኢሉ ቁርኣን ይገልጸልና ማለት እዩ። ربنا إني أسكنت من ذريتي بواد غير ذي زرع عند بيتك المحرم، ربنا ليقيموا الصلاة فاجعل أفئدة من الناس تهوي إليهم وارزقهم من الثمرات لعلهم يشكرون. ربنا إنك تعلم ما نخفي وما نعلن وما يخفى على الله من شيء في الأرض ولا في السماء. الحمد لله الذي وهب لي على الكبر إسماعيل وإسحاق إن ربي لسميع الدعاء. እዚ ኣያ እዚ ዝገልጾ ማለት እዩ። وذلك ኢሉ أنه أتى بهاجر أم إسماعيل وابنها إسماعيل عليه الصلاة والسلام وهو في الرضاع من الشام حتى وضعها في مكة، وهي إذ ذاك ليس فيها سكن ولا داع ولا مجيب. فلما وضعها دعا ربه بهذا الدعاء فقال متضرعا متوكلا على ربه: ربنا إني أسكنت من ذريتي، أي لا كل ذريتي، لأن إسحاق في الشام وباقي بنيه كذلك، وإنما أسكن في مكة إسماعيل وذريته. وقوله بواد غير ذي زرع، أي لأن أرض مكة لا تصلح للزراعة. ስለዚ ኢብራሂም ዓለይሂ ሰላም፣ ሕጂ ሃጀር ማለት እዩ፣ ኣዲኡ ንእስማዒል ሒዝዋ፣ ንእሽተይ ቆልዓ፣ ናጽላ ቆልዓ ሒዛ መጺኣ ናብ መካ ኣምጺእዋ ማለት እዩ። ኣብ መካ፣ ኩሎም ዘርኡ ዘይኮነ፣ ከምቲ ዝገልጸልና ዘሎ ማለት እዩ። ربنا إني أسكنت من ذريتي ክብል ከሎ፣ ኩሎም ዘርኡ ዘይኮኑ፣ ካብኣቶም ሓደ፣ እስማዒል ምስ ኣዲኡ ማለት እዩ፣ ናብ መካ ምስ ኣምጽኦም። እዚ ቦታ እዚ ድማ ሳሕራ ስለ ዝኾነ፣ ዘርኢ ስለ ዘይብሉ፣ ዝመጾ ሰብ ኣይነበሮን። ናብኡ ዝንቀሳቐሰሉ ሰብ ስለ ዘይነበሮ፣ ሕጂ ዱዓ እንታይ ገይሩ ማለት እዩ? ንረቢ ተደሪዑ ለሚኑ ማለት እዩ። ኣብዚ ቦታ እዚ ካብቶም ዘርኣይ ኣቐሚጠ ስለ ዘለኹ፣ እሱ ከኣ ኢስሓቅ ምስ ኣዲኡ ኣብ ሻም ማለት እዩ፣ ኣብዚ ቢላድ ሻም ዝበሃል ኣብ በዓል ፈለስጢን፣ ኡርዱን፣ ልብናን፣ ኩሉ ቢላድ ሻም ዝበሃል ኣብኡ እዩ ነይሩ ማለት እዩ። ኣብቲ እዋንቲ ኣብ ፈለስጢን ኣክተር ሸይ ጠብዓን ክኸውን ዘለዎ። وإنما أسكن في مكة إسماعيل وذريته፣ እስማዒልን ናቱ ዘርእን ኣብ መካ ገዲፍዎ። بواد غير ذي زرع، أي ኣብቲ ቦታ እሱ أرض مكة لا تصلح للزراعة، ያዕኒ ዘርኢ ዘይኾነሉ ቦታ ከም ምዃኑ ማለት እዩ። ربنا ليقيموا الصلاة، أي اجعلهم موحدين مقيمين الصلاة، لأن إقامة الصلاة من أخص وأفضل العبادات الدينية، فمن أقامها كان مقيما لدينه. እንታይ ኢሉ ማለት እዩ? ኣብዚ ቦታ እዚ ገዲፈዮም ዘለኹ ሰበይቱን ወዱን ገዲፉ ማለት እዩ። መግቢ የብሎም፣ ዝብላዕ የብሎም፣ ገዛ የብሎም፣ ዓራት የብሎም፣ ወላ ሓንቲ ዘይብሎም ማለት እዩ። ስብሓንላህ፣ ገዲፍዎም ከይዱ፣ ዱዓ ገይሩ ማለት እዩ። ربنا ليقيموا الصلاة፣ ኣብዚ ቦታ እዚ ገዲፍዎም ዘሎ ከዓኒ ኢማነኛታት ክኾኑ፣ ሰላት ብደንቢ ክሰግዱ ማለት እዮም። ንምንታይ ከኣ ሰላት ليقيموا الصلاة፣ إقامة الصلاة ከዓኒ ብትኽክለኛ ኣሰጋግዳ እታ ዝበለጸት ዒባዳ ኣብ እስልምና ተፈተወት ወረቢ ዝፈተዋ ኣብ መሬት ዘይኮነት ካብ ሰማይ ዝወረደት ዒባዳ ስለ ዝኾነት ሰላት ማለት እያ። ولذلك فمن أقامها፣ ትኽክለኛ ዝሰገደ ማለት እዩ፣ ናይ ግድን ትኽክለኛ ዲኑ ሒዙ ኣሎ ማለት እዩ። ሰላቱ ትኽክል ዘይኮነ ረቢ ዓፉ ይበለና፣ ትኽክል ኣይኮነን ማለት እዩ። እንታይ ኢሉ ድሕሪኡ ቀጺሉ ዱዓ ገይሩ? فاجعل أفئدة من الناس تهوي إليهم። ያዕኒ ካብቲ፣ أي تحبهم وتحب الموضع الذي هم ساكنون فيه، فأجاب الله دعاءه። ኣብዚ ቦታ እዚ፣ ነዚ ቦታ እዚ ድማ ኢሉ فاجعل أفئدة من الناس تهوي إليهم። ንማካሲ ኩሉ ዝኾነ ሰብሲ ከምቲ ዝበልናዮ ማለት እዩ፣ እዚ ቦታ እዚ ኣማን ዝስምዖ ረብል ዓለሚን ኣማን ገይርዎ፣ ናብ መካ ንክኸይድ ከኦ ዘለዎ ኣስላማይ ዝህንጦ ዓጂብ እዩ ዝኾነካ። ዝኾነ ኣስላማይ ዘስለመ ሓታ መካን መዲናን ክርኢ፣ ብሕልፊ መካ ክርኢ ከዓኒ ብጣዕሚ እዩ ዝደሊ ማለት እዩ። ولذلك እዚ ዱዓ እዚ ንባዕሉ ካብቲ ኢብራሂም ዓለይሂ ሰላም ዝገበሮ ማለት እዩ። أفئدة ማለት ኩሉ ቀልቢ ናይቲ ወዲ ሰብ ናብ መካ ገጹ ንክኸውን ረብል ዓለሚን ገይርዎ ማለት እዩ። لأنه قلوب العباد يعني بين يدي أصابع الرحمن። ንሕና ቀሊል ይመስለና ዝኾነ ነገር ረብል ዓለሚን ተውፊቅ ተሂብዎ ዳ እምበር ሰብ ምንም ባዕሉ ክገብሮ ኣይክእልን እዩ። ያኒ እዚ ከዓ ረብል ዓለሚን ንኢብራሂም ዓለይሂ ሰላም ዱዓ ገይሩ ስለ ዝለመኖ፣ ዝኾነ ሰብ ንምንታይ እዩ መካ ዝፈቱ? ረብል ዓለሚን እቲ ቀልቢ ናህና ናብኡ ከም ንፈቱ ስለ ዝገበረና ማለት እዩ። ካብ ኣዘል፣ ካብ መጀመርታ ጀሚሩ ማለት እዩ። لذلك ኩላትና ክንኣምን ኣለና እኑ ረብል ዓለሚን ኩሉ ነገራትና ዝቋፃፀረና ማለት እዩ። ولذلك እዚ ከዓኒ فأخرج من ذرية إسماعيل، أخرج الله سبحانه وتعالى ከዓኒ ካብ ዘርኢ ናይ እስማዒል ዓለይሂ ሰላም ከዓ ሙሐመድ ሰለላሁ ዓለይሂ ወሰለም፣ حتى دعا ذريته إلى الدين الإسلام وإلى ملة أبيهم إبراهيم فاستجابوا له وصاروا مقيمي الصلاة، وافترض الله حج هذا البيت الذي أسكن به ذرية إبراهيم وجعل فيه سرا عجيبا جاذبا للقلوب، فهي تحجه ولا تقضي منه وطرا على الدوام، بل كلما أكثر العبد التردد إليه ازداد شوقه وعظم ولعه وتوقه، وهذا سر إضافته تعالى إلى نفسه المقدسة، وارزقهم من الثمرات لعلهم يشكرون. فأجاب الله دعاءه فصار يجبي إليه ثمرات كل شيء، فإنك ترى مكة المشرفة كل وقت والثمار فيها متوفرة والأرزاق تتوالى إليها من كل جانب. ሕጂ እንታይ እዩ እዚ ኢብራሂም ዓለይሂ ሰላም ዝገበሮ ዱዓ ማለት እዩ፣ ንዘርኡን ነቲ ቦታን ንኩሉ ነገር ማለት እዩ። ንርኢ እኑ እቲ ሰብ ንሓጂ ንክኸይድ ብጣዕሚ ከም ዝህንጦ የርእየና ማለት እዩ። ኩሉ ሰብ ኩሉ ማ ይኸይድ፣ ኩሉ ማ ይናፈቕ ንክኸይድ። ያኒ ሓንሳብ ሓጅጀ ኢለ ኣይኣኽሎን። ሰብ ዓመት ዓመት ክሕጅጅ ኣይጸልእ እንተዝኾነሉ ማለት እዩ። ولذلك ስጋብ ክንደየናይ ተፈታዊት ገይርዋ መካ ኡም ልቁራ፣ ያኒ ኩሉ ሰብ ዝህንጠዋን ዝፈትዋን ሃገር ቦታ ገይርዋ ማለት እዩ። ولذلك እቲ ዱዕኡ ሙስተጃብ ኮይኑ ከም ዘርእየና ማለት እዩ። ቀጺሉ ከዓ ንሱ ጥራይ ዘይኮነ ከዓ وارزقهم፣ ርዝቂ ድማ ሃቦም፣ من الثمرات لعلهم يشكرون ኢልዎም ረብል ዓለሚን። ኢብራሂም ዓለይሂ ሰላም لعلهم يشكرون ኢሉ፣ ረቢ ከዓ ሙስተጃብ ገይሩሎም። ኩሉ ግዜ መካ ምስ ርዝቃ ተፈላለየ ተመራት ዘለዋ ጎዲልዋ ወላ ሓንቲ ነገር ኣይፈልጥን ማለት እዩ። ካብ ቀደም ኣትሒዙ፣ ሕጂ ጥራይ ዘይኮነ፣ ካብ ቀደም ኣትሒዙ። ሕጂ እንታይ እዩ ዘርእየና ኣብዚ ክንዕዘብ ዘለና? ቀዳማይ ነገር እዞም ወለዲ እዚኦም ኢብራሂም ዓለይሂ ሰላም ይኹን እታ ወላዲት ይኹን ንኣብነት ሃጀር ከምፅኣ ከሎ ናብ መካ፣ ንሕና ኩሉ ግዜ እንታይ እዩ እቲ ቁድዋና፣ እዚኣቶም ቁድዋና ኣንብያታትን ሳሊሒን፣ ኣልቁድዋ፣ ብዛዕባ ቁድዋ ኢና ክንዛረብ እንድሕር ኢልና ሕጂ ምን ኣብነት እታ ጓል ኣንስተይቲ ትኹን ንኣብነት ምስ ቆልዓኣ፣ ምስ ናፅላ ቆልዓ ወላ ሓንቲ ዘይብላ ከምፅኣ እንከሎ ብዚ ቦታ እዚ ንኢብራሂም ዓለይሂ ሰላም ገዲፍዋ ክኸይድ ተመሊሱ ንሻም ክኸይድ እንከሎ ምንም የብላ፣ ገንዘብ የብላ፣ ምግቢ ገደፈላ። ያኒ እሳ ንባዕላ ተኣዚዛ፣ ንሱ ናይ ረቢ ምእዙዝ ኮይኑ ረቢ ዝበሎ እንዳገበረ፣ ንሳ ከዓኒ ናይ ረቢ ትእዛዝ ኣኽቢራ ሰብኣያ ኣብዚ ቦታ እዚ ምፂኡ ክቕምጣ እንከሎ ኣየንፀርፀረት። ንምንታይ ኢኻ ይበለት፣ ገለ ይበለት፣ ሓቲታቶ፣ እዚ ትእዛዝ ድዩ ካብ ረቢ ኢላቶ፣ እወ ትእዛዝ ካብ ረቢ ኢልዋ። እሞ እንድሕር ካብ ትእዛዝ ካብ ረቢ እንድሕር ኮይኑ ረቢ ኣይድየዐናን እዩ ኢላ ማለት እዩ። እዚ ክንደየናይ ኢማን ከም ዝነበሮም የርእየና ማለት እዩ። ንሱ ከዓ ናይ ረቢ ትእዛዝ ኣኽቢሩ ንሰበይቱን ንውላድን ካብኡ ትፈልዩ ኣብ መካ ገዲፍዎም ክኸይድ ከሎ፣ ያኒ እዚ ንባዕሉ ኩሉ ግዜ ኣብቲ ህይወትና ክነንፀባርቆ እንከለና ንሕናሲ ንደቅና ከም ቁድዋ፣ ቁድዋ ሓሰና ዲናስ ወላ ቁድዋ እንታይ ኢና ኢልና ክንመራመረሉ ይግበአና ማለት እዩ። ለኣኑ ንሕና ጠብዓን ኣብዚ ክንዛረብ ከለና ብዛዕባ ተርቢየት ልኣውላድ ዓላ ዶእ ልኪታብ ወሱና ኩሉ ግዜ ካብቲ ቁርኣንን ካብ ሱናን ኢና ንምፅእ ማለት እዩ። ንምንታይ? ሕጂ እቲ ብዛዕባ ቁድዋ ሓሰና ክበሃል እንከሎ እንታይ እዩ ቁድዋ ሓሰና? እንታይ እዩ እቲ ጥዑይ ኣብነት ማለት እዩ? ንሕና ኣብነትናስ መን እዩ? ቀዳማይ ነገር ኣብ ዝኾነ ተግባራትና ንገብሮሲ ኣብ ሓዳርና፣ ኣብ ውላድ ኣተዓባብያና፣ ክንምርዖ ከለና፣ ክንወልድ ከለና፣ እዚ ኩሉ ኩሉ ግዜ ኣብነት ኣለና ማለት እዩ። በቲ ኪታብ ኣለና ቁርኣን ዝብለና ማለት እዩ፣ በቲ ከዓኒ ሱነት ረሱል ሰለላሁ ዐለይሂ ወሰለም። ኣላህ ስብሓነ ወተዓላ እንታይ ኢሉና ኣብ ሱረት ኣልኣሕዛብ ኣያ 21፣ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر وذكر الله كثيرا። ስለዚ ንሕና ኩሉ ግዜ እዚ ኣስሊ ናህና ናትና ማለት እዩ፣ እቲ ተኣሲ ወይ ድማ ኣብነትና ኩሉ ግዜ ንሪኦ በቲ ረሱል ሰለላሁ ዐለይሂ ወሰለም። ኣብ ምንታይ ኢና ከንሪኦ እዚ? ኣብ ኣቅዋልና፣ ኣብ ተግባርና፣ ኣብ ዘረባና፣ ኣብ ኣፍዓልና፣ ኩሉ እዚታት ንዕኡ ተኣሲ ጌርና ወይ ድማ ተኸቲልና ከመይ ነይሩ ረሱል ሰለላሁ ዐለይሂ ወሰለም? ኣቦ ኮይኑስ ከመይ ነይሩ ረሱል ሰለላሁ ዐለይሂ ወሰለም? ከመይ ነይሩ ረሱል ሰለላሁ ዐለይሂ ወሰለም ኣቦ ከሎ ምስ ደቁ ከመይ ይዓምሎም ነይሩ? ከመይ ገይሩ ይዕብዮም ነይሩ? ሃል ንሕና ዕምርና ሰሚዕና ንፈልጥ እኑ ረሱል ሰለላሁ ዐለይሂ ወሰለም ቆልዓ ሃሪሙ ወይ ቆልዓ ገኒሑ ወይ ብሕማቕ ገይሩ ንሰበይቲ ብሕማቕ ድዩ ተዛሪቡ ወይ ሰበይቱ ድዩ ሃሪሙ? እዚታት ንሕና ሰሚዕና ንፈልጥ ኣብ ህይወትና ኣብ ቁርኣንን ኣብ ሓዲስ? ሱቕ ኢሉ እኮ ኣላህ ስብሓን ወተዓላ وإنك لعلى خلق عظيم፣ ረብል ዓለሚን ክወስፎ ከሎ ንረሱል ሰለላሁ ዐለይሂ ወሰለም በቲ ኣኽላቕ ናሃቱ በቲ ጠባይ ናሃቱ ገይሩ ሞጊስዎ ማለት እዩ ኣብ ቁርኣን። ያኒ ብኻልእ ብብዙሕ ነገር ክምጉሶ ይኽእል እዩ፣ ላኪን እቲ ኣብቲ ገዛ ሃናጻይ ዝኸውን፣ ኣብቲ ተርብየት ኣውላድ ሃናጻይ ዝኸውን እቲ ጠባይን እቲ ሙዓመላን እቲ ኣተዓባብያን እዚታት ኢና። ንሕና ከዓ ኩሉ ግዜ እኮ የውመል ቅያማ ንሕሰበሉ በቲ ኣዕማልናን በቲ ኣቅዋልናን በቲ ስራሕናን በቲ ተግባራትናን ስለ ዝኾነ ማለት እዩ። ወሊዛሊክ እቲ ናህና እስዋ ክንገብሮ ዝግብኣና በቲ ረሱል ሰለላሁ ዐለይሂ ወሰለም ስለ ዝኾነ፣ እንድሕር እቲ እስዋ ሰይኣ ኮይኑ ላኪን ኩሉ እቲ ሕብረተሰብ እውን ትኽክል ኣይከውንን እዩ ማለት እዩ። ጠብዓን እዚ ክንብል እንከለና ጠብዓን እዚ ተኣሲ እዚ እቲ ትኽክለኛ ብረሱል ሰለላሁ ዐለይሂ ወሰለም ክንእሰ እንድሕር ወይ ድማ ክንክተል እንድሕር ኮይንና፣ እግሩ እግሩ ዝበለና እንድሕር ክንገብር ኮይንና፣ ኩሉ ግዜ በቲ ናሃቱ መምርሒ እንድሕር ንኸይድ ኮይንና ፍጹም ኣብ ሕማቕ መንገዲ ኣብ ሕማቕ ቦታ ኣይንወድቕ ኢና። ጠብዓን ስዑባት ኣሎ፣ ኣተዓባብያ ቆልዓ ማለት ብዙሕ ነገር ከጋጥመና ይኽእል እዩ። ላኪን ኩሉ ግዜ በቲ ከልክዕ ከምቲ ኣንብያታት ዱዓ ዝገብርዎ ዝነበሩ ዱዓ እንዳገበርና፣ ኣይናይ እዩ ዝሓሸ መንገዲ? ንኣብነት እዚ ኣሰራርሓ እዚ፣ እዚ ኣተዓባብያ እዚ ነዚ ቆልዓ እዚ ይጠቅም እዩ፣ ነቲ ሓደ ቆልዓ ኣይከውንን እዩ፣ ኣብዚ መውቀፍ እዚ ከምዚ የድሊ እዩ፣ ከምዚ ኣየድልን እዩ እንዳበልና እንዳተመራመርና፣ በቲ ኡስወት ረሱል ሰለላሁ ዐለይሂ ወሰለም እንድሕር ንኸይድ ኮና ረብል ዓለሚን ከዓ ኣይድይዐልናን እዩ ማለት እዩ። ኩሉ እቲ ደሊል ናህና እቲ ኡስዋ ክንብል ከለና ከዓ ፈልኡስዋ ነውዓን ኢሎም፣ ኡስዋ ሓሰና ወኡስዋ ሰይኣ። ስለዚ እቲ ትኽተሎ ወይ ድማ ኣብነት ዝኾነካ ወይ ጽቡቕ ኣብነት ኣሎ ወይ ሕማቕ ኣብነት ኣሎ ማለት እዩ። فالأسوة الحسنة في الرسول صلى الله عليه وسلم فإن المتأسي به سالك الطريق الموصل إلى كرامة الله። ያኒ ንረሱል ሰለላሁ ዐለይሂ ወሰለም ተኸቲሉ ዝኸደ ልክዕ ናይቲ ናይ ረቢ ሪዳ፣ ረቢ ዝደለዮ የብጽሖ ማለት እዩ። واليوم الآخر ዝሕጎሰሉ ይኸውን ማለት እዩ። فإن معه من الإيمان وخوف الله ورجائه وثوابه وخوفه وعقابه ያኒ يحثه على التأسي بالرسول صلى الله عليه وسلم። ምክንያቱ ረቢ ዝፈርሕ እንድሕር ኮይኑ ኩሉ ግዜ እንታይ ገይሩ ነይሩ ረሱል ሰለላሁ ዐለይሂ ወሰለም? ኣብዚ መውቀፍ እዚስ እንታይ ገይሩ? እስከ ኣነ እውን ክገብር። ያኒ اتق الله ما استطعت ኢሉ እዩ ረሱል ሰለላሁ ዐለይሂ ወሰለም። ስለዚ اتق الله ما استطعت ያኒ ብተኻእለ መጠን ረቢ ክንፈርሕ እንከለና ኣላህ ስብሓነ ወተዓላ ከዓኒ መንገዲ ይኸፍተልና። ومن يتق الله يجعل له مخرجا ويرزقه من حيث لا يحتسب። ያኒ ومن يتوكل على الله فهو حسبه። ብዙሕ ኣያት ኣለና ዝገልጸልና ማለት እዩ። ኩሉ ግዜ ረቢ ኣብ ቅድሚ ዓይንና እንድሕር ጌርናዮ ረብል ዓለሚን ኩሉ ግዜ ይኸፍተልና ማለት እዩ። وأما الأسوة بغيره إذا خالفه فهي الأسوة السيئة። ጠብዓን ንሕና ካልእ ኣብነት ክህልወና ይኽእል እንድዩ፣ ላኪን ሃል ምስቲ ናይ ረሱል ሰለላሁ ዐለይሂ ወሰለም ምስቲ ቁርኣንን ምስቲ ሱናን ዝኸይድ እንድሕር ኮይኑ ሽግር የብልናን። ኣማ ኣንጻር እንድሕር ኮይኑ ግን ጠብዓን ኣይጠቕመና። كقول المشركين حين دعتهم الرسل للتأسي بهم إنا وجدنا آباءنا على أمة وإنا على آثارهم مهتدون። ኣብ ሱረት ዙኽሩፍ ኣያ 22 ማለት እዩ። እዚ ጠብዓን ሕጂ እቶም ኣንብያታት ነቶም ህዝቢ መጺኦም፣ ኩሎም ኣንብያታት ኢብራሂም ዓለይሂ ሰላም፣ እስማዒል፣ ያዕቁብ፣ ሙሳ፣ ዒሳ፣ ኩሎም ኣንብያታት ዘከርያ፣ ዳውድ፣ ሱለይማን፣ ኩሎም ኣንብያታት ተዘከሩ ማለት እዮም። ኩላቶም ንረቢ ተገዝኡ ኢሎም እዮም ዝልምኑ ነይሮም። ሕጂ ዳዕዋ ዝገብሩ ነይሮም ማለት እዮም። ነቶም ሰብ፣ ነቶም ህዝቦም፣ ነቶም ቀውሞም ናቶም ማለት እዮም ዳዕዋ ዝገብሩሎም ነበሩ፣ ንረቢ ተገዝኡ፣ ሓቂ መንገዲ ሓዙ፣ ናይ ሸይጣን መንገዲ ኣይትኺዱ እንዳበሉ እዮም። ሕጂ ንሳቶም እንታይ ይብሉ ነይሮም ማለት እዮም? ሕጂ ነቶም ኣንብያታት ተዝኽተሉ ነይሮም ቁድዋ ሓሰና፣ እስዋ ሓሰና ተኸቲሎም ይኸዱ ኣለዉ ማለት እዮም። ኣብቲ ረቢ ዝፈትዎ መንገዲ ይኣትዉ ማለት እዮም። ላኪን ንሳቶም እንታይ ኢሎም? إنا وجدنا آباءنا على أمة وإنا على آثارهم مهتدون። ንሕና ያኒ ወለድና ዝገበሩ ዝነበሩ ኣለካ። ወላ ሕጂ እውን ክንደይ ሰብ ከምኡ እዩ ዝብለካ። ንምንታይ ኢኹም ከምዚ ትገብሩ ተበልካዮም፣ ዋ ንምንታይ ኢኹም ወድን ጓልን ሓደ ዓይነት ጌርኩም ዘይትዕብዎም? ወይ ንምንታይ ኢኹም ነታ ጓል ትንዕቕዋ? ንምንታይ ኢኹም ነታ ጓል ትጸቕጥዋ ተበልካዮም፣ ዋ እዚ ደኣ ኣብ ኣቦታትና ዝጸንሐ፣ ወለድና ዘጽንሑልና ባህልና እዚ እንድዩ፣ እንታይ እንድዩ፣ ከምዚ እንድዩ ምኽንያታት የምጽኡ ማለት እዮም። ሃል ንሕና ንሱ እዩ መምርሒና ንዓና? ባህሊ ድዩ መምርሒና? ወላስ ወለድና ዘጽንሑልና ድዮም መምርሒና? ንሕና እውን እኮ እቲ ወለዱና ዘጽንሑልና ክንመምዮ ኣለና። መሚና እንታይ እዩ እዚ ምስ እስልምና ዝኸይድ ነጽንሖ። ካነ ቢሃ ጽቡቕ። ክንደይ ባህሊ ኣሎ ወለድና ዘጽንሑልና ምስ ዲን ዘይዋቃዕ። ማሻ ኣላህ ብጣዕሚ ደስ ዝብል። ንዓና ንሕና ጌርና ንወለድና ደቅና ክንሕልፈሎ እውን ሽግር የለን። ኣማ ምስቲ ዲንና ዝቃወም እንድሕር ኮይኑ ግን፣ ምስቲ መንሃጅ ላህ ስብሓነ ወተዓላ ወጠሪቀት ረሱል ሰለላሁ ዐለይሂ ወሰለም፣ መንገዲ ናይ ረሱል ሰለላሁ ዐለይሂ ወሰለም ኣንጻር ዝኸውን እንድሕር ኮይኑ ግን ፈጺምና ክንቕበሎ የብልናን። ኣቦና ይግበርዎ ወላ ኣቦሓጎታትና ይገብርዎ ወላ ገለ ይግበርዎ። ሕጂ ኣለዉ ገሊኦም ሰባት እንታይ ይብሉኻ ማለት እዮም? ንስኻ ሕጂ መጺኻ ዲኻ እሞ ንሰብ ሽርክ ኣይትግበሩ ሽርክ ክትብሎም? ኣቦሓጎታትና ዘጽንሑልና መጺኦም ንስኻ ዲኻ ሕጂ ክትቅይሮ ወይ ንስኺ ዲኺ ክትቅይሮ ይብሉኻ። ንስኻ ዓለይከ ኣልበላቕ፣ ኣነ ዓለየ ኣልበላቕ። ንሰብ እዚ ሽርኪ እዩ፣ ኣብ ቀብሪ ኬድኩም ውላድ ሃቡኒ ኢልካ ንረቢ ምልማን ሽርኪ እዩ፣ ረቢ ለምንዎ፣ ንዓይ እድዑኒ ኣስተጅብ ለኩም እዩ ዝበለ ኢልካ እስኻ ተብጽሐሎም። ወላሂ ንሕናሲ ጀሃነም ምእታው ይሕሸና፣ ንሕናስ ክንቅጽል ኢና፣ ብወለድና ዘጽንሑልና ኢና ክንከይድ፣ በቲ ሸይጣን ዝበሎ ኢና ክንከይድ እንተበሉ ምንም ክትገብሮም ኣይትኽእልን ኢኻ። ላኪን ክተብጽሐሎም ኣለካ እቲ ሓቂ መንገዲ፣ እዚ ትኽክል ከም ዘይኮነ። ካልኦት ሽዩኽ ትኽክል ኢሎም ዘብጽሑሎም ሽዩኽ ኣለዉ እንድሕር ኮይኖም ከኣ፣ እዚኦም ከኣ ሽዩኽ ደላል፣ ሽዩኽ ኣልባጥል፣ ናይ ሸያጢን ሽዩኽ እዚኣቶም ዝኾኑ ስለ ዝኾኑ ንሳቶም ከኣ ተፍልጦም። ኣይትፈልጥን ኢኻ። ለዓለ ላህ ሸኽስ ሓደ ሰብ ካብ ልቡ ክምለስ ይኽእል። ክንደይ ቅድሚ ሕጂ ኣዴታትና እዚ እንታይ ሽሙ ቡን ኣሲረን የቕምጣ ነይረን። ንኣብነት ተጠዩር እዚ ዘይበሎ እስልምና ዝገብራ ብዙሓት ነይረን። ምናልባት ገለ ውላደን ከይዱ ወይ ገሹ ሰብ ወይ ገለ ከድሕነና ኢለን ዝገብርኦ ነገራት ነይረን። ላኪን ክትነግረን ከለኻ ገሊአን ኣዴታት ማሻ ኣላህ ሳሊሓት ዝኾና፣ ኣንቲ ኣደይ ወይ ኣንቲ ገለ ኢልካ እዚ እኮ ረቢ ኣይበሎን እዩ ከምኡ፣ ንሕና እኮ ተጠይር ክንገብር ኩፍሪ እዩ፣ ሽርክ እዩ፣ ላ የጁዝ ከምዚ እዩ ተልካየን፣ ዋእ ንሕና ደኣ እሞ ዘይፈለጥና፣ ንሕና ደኣ ወለድና ዘጽንሓልና እንዲና ከምኡ ንገብር ነርና። ያ ኣላህ ረቢ ዓፉ ይበለና እምበኣር ካብ ብሕጂ ኣይንገብርን ኢለን ዝገድፎ ኣለዋ። ሳሊሒን ዝኾና ገሊአን ከኣ ዝተሃላለኻ ኣለዋ። ኩሉ ናቱ ምርጫ እዩ። ያዕኒ ስብሓንላህ። ወሊዛሊክ እቲ ቁድዋ መን እዩ ናህና ቁድዋ ንቐደም ክንመርጽ ኣለና። ቀዳማይ ነገር ንሕና ሳሊሒን ቁድዋ ንደቅና ክንከውን ድሕር ኮይንና ንሕና ኸ ንመን ኢና ነቕተዲ? መን እዩ ናህና ቁድዋ? መን እዩ ናህና እስዋ? እንታይ ተኸቲልና ኢና ንኸይድ? ኣየናይ መንገዲ ኢና ንኸይድ ዘለና? ንሕና ክንፈልጥ ከለና ኢና ደቅና እውን ኣብቲ ትኽክል መንገዲ ክንእትዎም ንኽእል ማለት እዩ። ወኢላ እቲ መንገዲ ንሕና ንባዕልና ትኽክል መንገዲ ዘይሓዝና ነቶም ደቅና እውን ትኽክል መንገዲ ክነብፅሖም ኣይንኽእልን ማለት እዩ። ጠብዓን ሓደ ሰብ ቁድዋ ኣብ ተፈላለየ ቦታታት ቁድዋ ኣሎ እንድዩ። ሕጂ ግን እቲ ኣገዳሲ ንሕና ንዓና ቁድዋ ንዛረበሉ ዘለና ብዛዕባ ናይ ንቆልዑት መን እዩ ቁድዋ፣ ከመይ ዓይነት ቁድዋ እዮም ወላዲ ክረኽቡ ከም ዘለዎም ዘዛርበና ዘሎ ማለት እዩ። ወኢላ ኩሉ ኢንሳን ዝኾነ ሰብ ኣብ ዝኾነ ቦታ ዘሎ ነቲ ዲኑ ቁድዋ ሓሰና ወይ ቁድዋ ሰይኣ ክኸውን ማለት እዩ። ኡስዋ ሓሰና ወይ ኡስዋ ሰይኣ ክኸውን ስለ ዝኽእል ኣብቲ ኡስዋ ሓሰና ዝኾነ ኣብቲ ረቢ ዝፈትዎ ቦታ ረብል ዓለሚን ኩሉ ግዜ የቕምጠና ማለት እዩ። ኣላህ ስብሓን ወተዓላ እንታይ ኢሉና ኣብ ሱረት ኣልኣሕዛብ ኣያ 71፣ "ومن يطع الله ورسوله فقد فاز فوزا عظيما." ቀጺሉ ከዓኒ በርዶ ኣብ ሱረት ኣልኣሕዛብ ኣያ 36፣ "ومن يعص الله ورسوله فقد ضل ضلالا مبينا." ስለዚ እቲ ቀንዲ እቲ ኣሳስ ማለት እዩ ሓደ ሰብ ንረብን ንረሱል ሰለላሁ ዐለይሂ ወሰለም ተኣዛዛይ ክኸውን ከሎ فقد فاز فوزا عظيما። طبعا يعني مؤكد في كثير من الأحيان ማለት እዩ መብዛሕቱ እኑ ረብል ዓለሚን ይወፍቆ ማለት እዩ። ኣብ ደቁ፣ ኣብ ደቂ ደቁ፣ ኣብ ሰበይቱ ክውፍቆ ክእል እዩ። طبعا ከምቲ ንፈልጦ ከኣ ፈተና እውን ክኾኖ ክእል እዩ። ሰበይቱ ፈተና ክትኮኖ ትኽእል እያ፣ ውላድ ፈተና ክኸውን ይኽእል እዩ፣ ወላዲ፣ ቤተሰብ፣ እዚታት እውን ክህልዎ ይኽእል እዩ። ላኪን ከምቲ ረብል ዓለሚን ዝበሎ፣ ያዕኒ ጣዓ ንረቢ ዝገብር ንረሱል ሰለላሁ ዐለይሂ ወሰለም ከኣ መጠረሽቱ ዓወት እዩ። ዓለል ኣገል ናሃቱ መስኡልያ ክገብር እንከሎ፣ እቲ ካልእ ውላድ ንኣብነት ኣፍሊጥካዮ፣ ሓቂ መንገዲ ትሒዝካዮ ኣይደልን እየ ኢሉ ካልእ መንገዲ ተሒዙ፣ ናሃቱ ምርጫን ናሃቱን ሒሳብ እዩ ዝኸውን። ንስኻ ግን ናትካ ትገብር ማለት እዩ። ላኪን ማህመ ካን እቲ ጥዑይ ብዝራ ዘለዎ ጥዑይ ፍረ ዘቐመጥካሉ ውዒሉ ሓዲሩ ከይተመረሰ ኣይተርፍን እዩ። ወላ ተጠፍአ ከማኒ ኢላ ያዕኒ ረቢ ዝጸልአሉ እንተዘይኮይኑ ማለት እዩ። ወሊዛሊክ ወመን ያዕሲ ላህ ወረሱለሁ ፈቀድ ضለ ضላላ ሙቢና። ንረብን ንረሱልን ሰለላሁ ዐለይሂ ወሰለም ዘይእዘዝ እንድሕር ኮይኑ ከዓኒ እዚ ከዓ ኩሉ ግዜ ኣብ ክሳራን ኣብ ጥፉእን ክኸውን እዩ ማለት እዩ። ወሊዛሊክ እቲ ቁድዋ ማለት ንደቅኻ ቁድዋ ማለት ካብ ቤተሰብካ ካብ ሕብረተሰብ ዝረኽቦ ብዘረባ ብተግባር። ደሓር ከዓ ከምቲ ቅድሚ ሕጂ ዝበልናዮ ቆልዓ ዝገበርካዮ እዩ ዝገብር እምበር ዝበልካዮ ኣይኮነን ዝገብር። ኩሉ ግዜ ይመስለና ንሕና እዚ ግበር እዚ ትግበር ገለ ክትብሎ ከለኻ በዚ ኣትዩ በዚ ክወፅእ ክእል እዩ። ላኪን ዝገበርካዮ ክርእየካ ከሎ ግን ብጣዕሚ እዩ ዘስተብህለሉ። ዓላ ጡል እዩ ከዓ ዝገብር ማለት እዩ። ስለዚ ንሕና ንደቅና ኣብቲ ሕብረተሰብና ቁድዋ ሓሰና ወይ ድማ እስዋ ሓሰና ክንከውን ድሕር ደሊና ብተግባራትና ብቃላትና ንዕኦም ናብቲ ኸይር መንገዲ ናብቲ ፅቡቕ መንገዲ ናብቲ ክንስሕቦም እንድሕር እንደሊ ኮይንና እዚ ከዓ ሙሽ ሙምኪን ክኸውን ኣይክእልን እዩ ኢላ እንድሕር ንሕና ንባዕልና ከምቲ ኣላህ ዝበለና ማለት እዩ፣ ለቀድ ካነ ለኩም ፊ ረሱሉላሂ እስወቱን ሓሰና ዝበለና ማለት እዩ። ንዕኡ እንድሕር ተኸቲልና ዘይንኸይድ ኮይንና ንሕና እውን ደቅና እውን ናብኡ መንገዲ ክንእትዎም ኣይንኽእልና ማለት እዩ። ስለዚ ከምቲ ኣላህ ስብሓን ወተዓላ ዝበለና ለቀድ ካነ ለኩም ፊ ረሱሉላሂ እስወቱን ሓሰና ሊመን ካነ የርጁ ላህ ወልየውም ልኣኽር ወዘከረ ላሃ ከሲራ። ስለዚ እዚ እንድሕር ቁድዋ ጌርናዮ ነቢ ሙሓመድ ሰለላሁ ዐለይሂ ወሰለም ኩሉ ግዜ ኣብ ፅቡቕ መንገዲ ከም ዘለና ክንፈልጥ ኣለና ማለት እዩ። ስለዚ ነስኣሉ ላህ ስብሓነሁ ወተዓላ ነቲ ኸይሪ ቁድዋን እስዋን ይግበረና። ወሊዛሊክ እዚ ናይ ኢብራሂም ዓለይሂ ሰላም ክንሪኦ ከለና ከም ወላዲ መጠን ስጋብ ክንደየናይ ንረቢ ተኣዛዛይ ምዃኑ ኣስለምቱ ኢሉ እዩ ተቐቢልዎ። ያዕኒ ኣስልም ምስ ተባሃለ ያዕኒ ኣስለምቱ ኢሉ እዩ፣ ምንም ኣይተቃወመን ከማን። ያዕኒ ካልእ ሰብ ኣስልም ክበሃል ከሎ ግበር ክበሃል ከሎ ምምኪን ክንደይ ዕጢጢ ማለት እዩ። እሱ ግን ኢዝ ቃለ ለሁ ረቡሁ ኣስሊም ቃለ ኣስለምቱ ሊረቢል ዓለሚን። ኣየዳገመን፣ ኣይሓተተን፣ ንምንታይ ዘስልም ኣይበለን፣ ንምንታይ ከምዚ ኣይበለን። ወሊዛሊክ እዚ ከዓኒ እቶም ቁድዋ ሳሊሒን ስለ ዝኾኑ ከም ሃጀር ከዓ መፂኣ፣ መን እያ ኣብቲ እዋን እዚ ኣብ ከምዚ ኩነታት በዓል ቤት ኣቐሚጥዋ ሕራይ ኢላ ስቕ ኢላ ትእዘዘሉ ማለት እዩ። እዚ ከዓ ንዓና ዓቢ ትምህርቲ ዝህበና ኩነታት እዩ። ረቢ ካብቶም ሳሊሒን ካብቶም ሙእሚኒን ረቢ ይግበረና። ኣላሁመ ኣሚን። ወሰለ ላሁ ዓላ ነቢይና ሙሓመድን ወዓላ ኣሊሂ ወሳሕቢሂ ኣጅመዒን። ወሰላሙ ዓለይኩም ወራሕመቱላሂ ወበረካቱ። እዚኣ ራብዐይቲ ክፋል እያ ትኸውን ዘላ ናይ እዚኣ ተርቢየት ኣልኣውላድ ማለት እዩ።